ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሕብረት ኤውሮጳ ንምርጫ ኢትዮጵያ ከይዕዘብ ዝወሰዶ ውሳነ ዳግማይ ግምት ከም ዝገበረሉ ምግላጹ፣ ኣብ ትግራይ ህዝቢ ሕርሻዊ ንጥፈታት ከየካይድ ብመደብ ተኸልኪሉ ምባሉ፣ ማዕከን ዜና CNN ብኣካል ምስ ሰራዊት ኤርትራ ከም ዝተራኸበትን ኣብ ብሎኮ ከም ዝዓገትዋን ዝገለጸትሉ ሰፊሕ ሓድሽ ጸብጸባ፣ ኣብ ክልል ኦሮሞ ኣብ ቅድሚ ህዝቢ ኣብ ማእከል ከተማ ዝተቐትለ መንእሰይ፣ ኣብ ኣሜሪካ ዓበይቲ ተኣለይቲ ዝቐተለት ነርስ ምፍራዳን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሮ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሕብረት ኤውሮጳ ነቲ ኢትዮጵያ ኣብ ቀረባ እዋን እተካይዶ ሻድሻይ ሃገራዊ ምርጫ ዝዕዘቡ ሰብ ሞያ ከም ዝልእኽ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ሓቢሩ። ካብ ሕብረት ኤውሮጳ ወጻኢ ብተወሳኺ ነቲ ምርጫ ዝዕዘቡ ካልኦት ሰብ ሞያ ካብ ኣሜሪካን ሩስያን ክመጹ ምዃኖም እውን እቲ ወሃቢ ቃል ኣብ ዝሃቦ መግለጺ ተዛሪቡ ኣሎ። ሕብረት ኤውሮጳ ምስ መንግስቲ ኢትዮጵያ ኣብ ምርድዳእ ክበጽሕ ብዘይምኽኣሉ፣ ተዓዘብቲ ናብ ምርጫ ናይ ምልኣኽ ውጥኑ ክስርዞ ከም ዝወሰነ ኣፍሊጡ ምንባሩ ዝዝከር ኮይኑ፣ እቲ ሕብረት ግና ሕጂ ነቲ ውሳንኡ ብምቕያር ናብቲ ምርጫ ተዓዘብቲ ንምልኣኽ ብዛዕባ ዝወሰዶ ሓድሽ ውሳነ ኣመልኪቱ ዛጊት ዘውጽኦ ነገር የለን። ሕብረት ኤውሮጳ እቶም ተዓዘብቲ ምርጫ ዝዋፈሩሎም መዐቀኒታት ብዝምልከት ምስ መንግስቲ ኢትዮጵያ ከም ዘይተሰማምዑ ሓቢሩ ነይሩ እዩ። ኣምባሳደር ዲና ሙፍቲ ቅድሚ ሓደ ሰሙን ኣብ ዝሃቦ ቃል፣ ሃገሩ ምስ ሕብረት ኤውሮጳ ዘይተሰማምዐተሉ ምኽንያት እቲ ሕብረት ንልኡላውነት ዝጻረር ሕቶ ብምቕራቡ እዩ ኢሉ ነይሩ። እቲ ሕብረት ተዓዘብቲ ናይ ዘይምልኣኽ ዝወሰነሎም ምኽንያታት ክልተ ከም ዝኾኑ ዝገለጸ ኣምባሳደር ዲና ሙፍቲ፣ ንሳቶም ድማ ኣብታ ሃገር ዘየለ ናይ ኮሙኒኬሽን ስርዓት ከእቱ ግድን ምባሉን ውጽኢት እቲ ምርጫ ዕላዊ ዝገብሮ ኣነ እየ ምባሉን ከም ዝኾነ ኣፍሊጡ ነይሩ እዩ። እዚ ድማ ምስ ልኡላውነት እታ ሃገር ዝጻረር ስለ ዝኾነ ኣብ ስምምዕ ከም ዘይተበጽሐ እውን ሓቢሩ ነይሩ። እቲ ወሃቢ ቃል ትማሊ ኣብ ዝሃቦ መግለጺ ግና መንግስቲ ኢትዮጵያ ኣብቲ ጉዳይ ዝሓዞ ቅዋም ከም ዘይቀየረን ሽዱሽተ ኣባላት ዝሓዘ ጉጅለ ሕብረት ኤውሮጳ ካብ ክልተ ትካላት ኣሜሪካን ካብ ሩስያን ሕብረት ኣፍሪቃን ተዓዘብቲ ክመጹ ምዃኖም ኣፍሊጡ ኣሎ። ኣብ ትግራይ ዝርከብ ህዝቢ ሕርሻዊ ንጥፈታቱ ከየካይድ ብመደብ ከም ዝተኸልከለ ሓደ ላዕለዋይ በዓል ስልጣን ግዝያዊ ምምሕዳር እቲ ክልል ተዛሪቡ። ምክትል ፈጻሚ ስራሕ እቲ ግዝያዊ ምምሕዳር ዝኾነ ኣበበ ገብረሂወት ንቴሌቪዥን ትግራይ ኣብ ዝሃቦ መግለጺ፣ ብስም ዘይጠቐሶም ሓለፍቲ ጸጥታ ሓረስቶት ማሕረሶም ከካይዱ ኣይፈቐዱሎምን ብምባል እዩ ዘርኢ ናብቲ ክልል ከይኣቱ ከም ዝኸልከሉ እውን ከሲሱ። ብሰንኪ እቲ ስጉምቲ ነቲ ድሮ በቲ ኲናት ዝተፈናቐለን ተጸባዪ ረድኤት ክኸውን ዝተገደደን ህዝቢ ብጥምየት ክመውት ከም ዝኽእል ድማ ኣጠንቂቑ ኣሎ። ሓይልታት ክልል ኣምሓራን ወተሃደራት ኤርትራን ተቖጻጺሮሞ ዘለዉ ከባቢታት ካብቶም ማሕረስ ዝተኸልከለሎም ቦታታት ምዃኖም ዝግመት ኮይኑ፣ ዘርኢ ከይኣቱን ሕርሻ ደው ንምባልን ዝግበር ጻዕርታት ህዝቢ ትግራይ ብጥሜት ክበርስ ኣለዎ ካብ ምባል ሓሊፉ ካልእ መልእኽቲ የብሉን ክብል እዩ እዚ በዓል መዚ ንመደበር ቴሌቪዥን ትግራይ ከም ዝተዛረበ ማዕከን ዜና ኣጃንስ ፍራንስ ፕረስ ሓቢሩ ዘሎ። ካልእ ሓደ ብፈደራላዊ መንግስቲ ዝተመዘዘ በዓል ስልጣን ከምዚ ዓይነት መግለጺ ምውጽኡ ገበናት ኣንጻር ሰብኣውነት ይፍጸም ምህላውን ኣብ ትግራይ ዘለዉ ሲቪላውያን ብጃምላ ግዳያት ይኾኑ ከም ዘለውን ዘርኢ ክትብል ድማ እታ ማዕከን ጸብጺባ ኣላ። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ ድማ ኣሜሪካዊት ማዕከን ዜና CNN ናብ ውሽጢ ትግራይ ብምእታው ሓድሽ ጸብጻብ ዘርጊሓ ኣላ። እታ ማዕከን ኣብቲ ጸብጻባ ነዚ ዝረአ ዘሎ ስእሊ ብምዝርጋሕ ብሕቡእ ዝተቐድሐ ኣብ ሓደ ብሎኮ ዝነበሩ ናይ ቅድም ናይ ሰራዊት ኢትዮጵያ ወተሃደራዊ ክዳን ዝገበሩ ሰራዊት ኤርትራ እዮም ክትብል እንከላ፣ እታ ማዕከን ኣብቲ ጸብጻባ ሰራዊት ኤርትራ ሰብኣዊ ሓገዛት ከይሓልፍ ኣብቲ ተኺልዎ ዘሎ ብሎኮታት ይዓግት ከም ዘሎ፣ ንሶም እውን ናብ ኣኽሱም ክኣትዉ ኣብ ዝፈተኑሉ ግዜ ብሰራዊት ኤርትራ ከም ዝተዓግቱ፣ ግን ናብ መንግስቲ ኢትዮጵያ ደዊሎም ኣብ ራብዓይ ግዜ ሰሊጥዎም ናብ ኣኽሱም ከም ዝኣተዉ፣ ኣብቲ ናይ ኣኽሱም ሕክምና እውን ሰራዊት ኤርትራ ከም ዘለዉ፣ ውግኣት ከምጽኡ ከምኡ ድማ ሓለዋ ክገብሩ ከም ዝረኣዩ ገሊጻ ኣላ። እዛ ማዕከን ቀጺላ ምስቲ ኣብ ትግራይ ብምምሕዳር ኣብይ ዝተተኽለ ግዝያዊ ምምሕዳር ትግራይ ዝሰርሑ ኣባላት ጸጥታ ኢትዮጵያ ከም ዝሓበርዋ፣ መንግስቲ ኢትዮጵያ ኣብ ልዕሊ ሰራዊት ኤርትራ ዝኾነ ይኹን ናይ ምቁጽጻር ዓቕሚ ከም ዘይብሉን፣ ሰራዊት ኤርትራ ከኣ ናብ ማእከል ትግራይ ዝኣቱ መንገድታት ንክልተ ሰሙን፣ ናብ ሰሜናዊ ምዕራብ ዝወስድ መንገድታት ድማ ንከባቢ ወርሒ ከም ዝዓገቱ እዮም እቶም ናይ ኢትዮጵያ ኣባላት ጸጥታ ንማዕከን ዜና CNN ሓቢሮም ዘለዉ። ካልእ እዛ ማዕከን ዘርጊሓቶ ኣብ ዘላ ጸብጻብ፣ ኣብ መንገዲ ናይ ቦምባ መጥቃዕቲ ምንባሩ ደሓር ዝተነግራ ፍጻመ ከም ዝገጠመት፣ ግን ናብቲ ናይ መጥቃዕቲ ቦታ ከይበጽሐት ብሰራዊት ኢትዮጵያ ከም ዝተዓግተትን፣ እቶም ጋዜጠኛታትን ሰኣልትን ዝነበርዋ መኪናኣ ከኣ ንኸይትሓልፍ ብናይ ሰራዊት ኢትዮጵያ ዓባይ መኪና ከም ዝተዓግተት ድሕሪ ምግላጽ፣ ቅድሚ ብሰራዊት ኢትዮጵያ ተታሒዞም ዝፍነዉ ዝቐድሓቶ ሓጺር ምስክር ዝኸውን ቪድዮ እውን ዘርጊሓ ኣላ። እዚ ከምዚ ኢሉ እንከሎ ድማ ኣብ ሕቡራት መንግስታት ኣሜሪካ ኣብ ፓርላማ ተወከልቲ ህዝቢ ኣባላት ኮሚቴ ወጻኢ ጉዳያት ዝኾኑ ሰበ ስልጣን እታ ሃገር መንግስቲ ኢትዮጵያን ኤርትራን ሰራዊት ኤርትራ ክወጽእ ኢሎም መብጽዖም ዘይምትግባሮም ዘለዎም ሻቕሎት ድሕሪ ምግላጽ፣ ህላወ ሰራዊት ኤርትራ ኣብቲ ዞባ ነቲ ኩነታት የጋድዶ ከም ዘሎን ከምቲ መብጽዓ ዝተኣትወሉ ከኣ ክወጹ እዮም ጸዊዖም ዘለዉ። ኣብ ምዕራብ ኦሮሞ ሓደ ኣማኑኤል ወንድሙ ዝበሃል መንእሰይ ኣብ ቅድሚ ህዝቢ ኣብ ማእከል ከተማ ብሰራዊት መንግስቲ እታ ሃገር ከም ዝተቐትለ ተገሊጹ። ኣብቲ ንሱ ተቐቲሉ ዘሎ ቦታ ዝርከብ ናይ መንግስቲ ሰብ መዚ ድማ ሞት ናይቲ መንእሰይ ሓቂ ምዃኑ ከረጋግጹ እንከለዉ፣ ኣብ ማእከል ከተማ ኣብ ቅድሚ ህዝቢ ተቐቲሉ ዝብል ዘረባ ግና ካብ ሓቂ ዝረሓቐ እዩ ብምባል እዮም ነጺጎሞ። ብጀካዚ እቶም ናይ መንግስቲ ሰበ ስልጣን እቲ መንእሰይ ኣባል ኣባ 7 ዝበሃል ዕጡቓት ከም ዝኾነን ኣብ ልዕሊኡ ስጉምቲ ተወሲዱ ከም ዘሎን እዮም ተዛሪቦም። እዞም እቲ መንእሰይ ኣባሎም እዮም ዝተባህሉ ዕጡቓት ብመንገዲ ኢትዮጵያ ግብረ ሽበራውያን ዝተባህሉ ኮይኖም፣ ሰብ መዚ ደንቢ ዳሎ እትበሃል እቲ መንእሰይ ተቐቲሉላ ዘሎ ከተማ ከኣ ኣብ ዕላዊ ናይ ፌስቡክ ሕሳቦም እቲ መንእሰይ ኢዱ ንድሕሪት ተኣሲሩ ኣብ ክሳዱ ሽጉጥ ተንጠልጢሉ ኣብ ማእከል ከተማ ብወተሃደራት መንግስቲ ተኸቢቡ እዩ ዝረአ። ወተሃደራት መንግስቲ ከኣ ነቲ መንእሰይ ኣብ ክንዲ ናብ ሕጊ ምቕራብ ብህይወቱ ሒዞሞ እንከለዉ ኣብ ማእከል ከተማ ቀቲሎሞ ተባሂሎም ብግህሰት ሰብኣዊ መሰላት ክስታት ክቐርበሎም እንከሎ፣ ከምኡ ድማ ብዙሕ ተቓውሞታት ከስዕበሎም ተራእዩ ኣሎ። ገዳይም ኣባላት ሰራዊት ኣሜሪካ ኣብ ዝሕከምሉ ወተሃደራዊ ሆስፒታል ተሓጋጋዚት ነርስ ዝነበረት ውልቀ ሰብ ብዕድመ ንዝደፍኡ ተሓከምቲ ብምቕታላ ሸውዓተ ተኸታታሊ ናይ ሕልፈት ማእሰርቲ ተፈሪድዋ። እዛ ውልቀ ሰብ ብተወሳኺ ንካልእ ተሓካሚ ክትቀትል ብምፍታና ተወሳኺ ማእሰርቲ 20 ዓመት ተፈሪድዋ ኣሎ። እዛ ሪታ መይስ ዝተባህለት ጓል 46 ዓመት ነርስ ኣብ ምዕራባዊ ቨርጂንያ ኣብ ዝርከብ ሆስፒታል ትሰርሕ ዝነበረት ኮይና፣ እታ ተኸሳሲት ከኣ ኣብ ማእከል ሕክምና ሉዊስ ኤን ጆንሰን ንሸውዓተ ተሓከምቲ ኡንስሊን ብምውጋእ ከም ዝቐተለቶም ኣብ ቀዳማይ መጋባእያ ቤት ፍርዲ ተኣሚና ነይራ እያ። እዛ ተኸሳሲት ብዝፈጸመቶ ተግባር ዝኸፍአት ዓይነት ጨካን ተባሂላ ክትግለጽ እንከላ፣ ካብቲ ዝተፈረዳ መቕጻዕቲ ከኣ ኣምክሮ ተዋሂብዋ ከም ዘይትወጽእ ተገሊጹ ኣሎ። እቶም ግዳያት ካብ 81 ክሳብ 96 ዓመት ዝዕድሚኦም ኣብ ካልኣይ ውግእ ዓለም ኲናት ኮርያን ቪየትናምን ንኣሜሪካ ዘገልገሉ ገዳይም ወተሃደራት ኮይኖም፣ መይስ ከኣ ነቶም ግዳያት ዘየድሊ ኢንሱሊን ብምውጋእ ናይ ሃይፖግላይከሚያ ዝበሃል ጸገም ተቓሊዖም ክሞቱ ከም ዝገበረት ኣኽበርቲ ሕጊ ይዛረቡ። ኣብ ዝሓለፈ ቀዳመ ሰንበት ኣብ ድግስ ዕለተ ልደት ዘይተዓደምኩ ኢሉ ዝሓረቐ ውልቀ ሰብ ሽዱሽተ ሰባት ከም ዝቐተለ ሰብ መዚ ኮሎራዶ ኣሜሪካ ኣፍሊጦም። ቲዶር ሚክያስ ዝተባህለ ወዲ 28 መንእሰይ እቲ ዝሓዞ ሽጉጥ ናብ ባዕሉ ቅድሚ ምዛሩ ነፍቃሪቱ ሳንድራ ከምኡ እውን ሓሙሽተ ኣዝማዳ ብተደጋጋሚ ተኲሱሎም ክብል ፖሊስ ገሊጹ ኣሎ። እቲ መጥቃዕቲ ብሰንበት ኣብ ኮሎራዶ ስፕሪንግ ኣብ ዝርከብ መዘናግዒ ማእከል ዝተፈጸመ ኮይኑ፣ ካብቶም እቲ ናይ ልደት በዓል ዝተዳለወሎም ሰለስተ ኣባላት እቲ ቤተሰብ ከኣ እቶም ክልተ በቲ መጥቃዕቲ ከም ዝተቐትሉ ተገሊጹ። ፖሊስ እቲ መጥቃዕቲ ዝፈጸመ ውልቀ ሰብ ቅድሚ ሓደ ሰሙን ምስቶም ስድራ ቤት ጎንጺ ከም ዝነበሮን ብፍቕሪ እታ ዘፍቅራ ጓል ኣንስተይቲ ቅንኢ ከም ዝነበሮ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።